ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዚ ቅንያት እዚ ንኢኮኖሚ ዝድህስስ፣ ንቁጠባ ዓለም መኣዝኑን ኣካይድኡን ርድኢትና ድማ ኣብቲ ዘሎ ህሉው ኩነታት ዝለዓለ ንክኸውን ክሕግዝ እዩ ዝበልክዎ ብዓቕመይ ዘዳልዎ ሓበሬታ እየ ዝህበኩም ዘለኹ። እንታይ ዝበሃል ኣዘራርባ ኣሎ መስለኩም? ፍልጠት ንፍርሂ ረጊጻታ ትኸይድ ዝበሃል ኣዘራርባ ኣሎ። እንታይ ማለት እዩ? መብዛሕትኡ ግዜ ንፈርህ ፍልጠት ስለ ዝውሕደና እዩ። ኣብነት ክህበኩም፣ ብሽክሌታ መጀመርያኻ ክትድይባ ከለኻ ሓደገኛ እያ፣ ከተውድቐካ ክትሰብረካ ትኽእል እያ። ምስ መለኽካያ ግን ብኽንደይ ፍጥነት ትኸዳ መኪና ከምኡ። ስለዚ ፍልጠት ንዝኾነ ዓይነት ዘፍርሃካ ነገር ከም ትቆጻጸሮን ኣብቲ ናትካ መዓላ ከም ትገብሮን እዩ ዝገብረካ። ስለዚ እዚ ሕጂ ንኸዶ ዘለና ወይ ከዓ ዓለምና ትኸዶ ዘላ፣ ቁጠባ ዓለምና ዝኸዶ ዘሎ መኣዝን ብዙሕ ዘሰክፍን ዘፍርህን ኩነታት ኣለዎ። ኣብ ዝሓለፈ 15 ዓመት ተራእዩ ዘይፍለጥ ዓቢ ክራይሲስ ይጽበየና ከም ዘሎን ድሮ ሃሪሙ ከም ዘሎ ንርኢ ኣለና። ናይ ሎሚ ንርእዮ ሪል ስቴት ማርኬት ናይ ኣሜሪካ ድሮ እቲ ክራይሲስ ክንዛረበሉ ዝቐነና ንዛረበሉ ዘለና ኣጋጢሙ ከም ዘሎ ክንርኢ ኢና። ሶ እቲ ክራይሲስ ድሮ ጀሚሩ እዩ ኣብ ሪል ስቴት፣ ክሳብ ክንደይ ብርቱዕ ነውፂ ይገብር ከም ዘሎ ድማ ክንሪኦ ኢና። መጀመርያ ነቲ ሓበሬታ ደሰንብድን ደፍርህን ርኢኹም ጥራይ ከይትኸዱ ግን ተጠንቀቑ። መጀመርያ እቲ ዘሎ ኩነታት ክህበኩም እየ፣ ድሕሪኡ እንታይ ክንገብር ንኽእል ድማ ምኽሪ ክህበኩም ክፍትን እየ። ስለዚ ነዛ ቪድዮ ካብ መጀመርያ ላይክ ሃብዋ፣ ናብ ካልኦት ክትባጻሕ፣ ክሳብ መወዳእታ ድማ ብትዕግስቲ ክስምዕዋ ይምሕጸነኩም። ሶ መጀመርያ ሓደ ኢንስቲትዩሽን ናይ ኣሜሪካን ባየርስ ኣሶሲዬሽን ዝበሃል ኣብ ዘውፅኦ ሓበሬታ እንታይ ኢሉ ኣሎ? 46% ምንቁልቋል ናይቲ ጠለብ ናይቲ ሓድሽ ዝስራሕ ዘሎ ገዛውቲ ናይ ኣሜሪካ ኣጋጢሙ ከም ዘሎ ሓቢሩ። እንታይ ማለት እዩ? ሓደሽቲ ገዛውቲ ዝሰርሑ ትካላት ወይ ከዓ ካምፓኒታት ነቲ ንሳቶም ዝሰርሕዎ መብዛሕትኡ ግዜ ሰብ ዝገዝኦ ክህሉ ክኽእል ኣለዎ። እቶም ዝገዝኡ ዝደልዩ ዝነበሩ ወይ ድማ እቲ ጠለብ ናይቲ ዝስራሕ ዘሎ ገዛውቲ ብ46 ኦልሞስት 50% ዲክላይን ገይሩ ኣሎ። እዚ ማለት ሓደ ዓቢ ጽፍዒት ነቲ ሓደሽቲ ገዛውቲ ዝሰርሑ ዘለዉ ካምፓኒታት ድማ ዓቢ ዓቢ ውድቀት ወይ ከዓ ክራይሲስ እዩ ክኸውን እዚ። መቸም ገዛ ክትሃንጽ ከለኻ ሓደ ሰብ በይኑ ኣይኮነን ወይ ከዓ ናይ ሓደ ሰብ ስራሕ ኣይኮነን። ዝተፈላለዩ ትካላት እዮም ዝሳተፍዎ። ናይ ስቲል ትካላት ኣለዋ፣ ናይ ጠዋሉ፣ ናይ ዕንጨይቲ፣ ናይ ገለ ናይ ገለ፣ ኩሉ ትካላት እዩ ዝዋሳእ። ስለዚ እዚ ሪል ስቴት ኢንዱስትሪ ብፍላይ እቲ ሆም ቢልዲንግ ኢንዱስትሪ እቶም ገዛውቲ ዝሃንፁ እናወደቑ ክኸዱ ከለዉ the whole economy ክፅሎ ከም ዝኽእል ምግማቱ ኣሸጋሪ ኣይመስለናን። ሶ ኣብዚ ቻርት ንሪኦ ዘለና እንታይ ይብለና ኣሎ? 50% ኮላፕስ ኣብቲ ሆም ባየር ዲማንድ። እቲ ቻርት ትሪእዎ ኣለኹም ካብ ላዕሊ ናበይ ገፁ ከም ዝወረደ እቲ ሆም ባየር ዝብሎ ወይ ከዓ እቲ ናይ ገዛውቲ ምግዛእ ዲማንድ ክሳብ ክንደይ ከም ዝወረደ ይነግረና ማለት እዩ። ሶ እዚ ምጉዳል ኣብ ኩሉ ማርኬትስ ብማዕረ ኣሎ ማለት ኣይኮነን። ኣብ ኩሉ ስቴትስ ኣብ ኩሉ ከተማታት ማዕረ ኣሎ ማለት ኣይኮነን። ኣብ ኣሜሪካ ተጀሚሩ ኣሎ፣ ኣብ ኤውሮፓ ድማ ኩሉ ግዜ ድሕሪ ኣሜሪካ እናሰዓበ እዩ ዝኸይድ። ምክንያቱ እቲ ሽግር ኣብ ኣሜሪካ እዩ ዝጅምር መብዛሕትኡ ግዜ። ኣብ ዝሓለፈ ዓመታት ከም ዝረኣናዮ ድሕሪኡ ናብ ካልእ ዓለም ዝልሕም። ስለዚ ተገዲስና ክንሰምዖ ይግባእ። ሶ ብሰንኪ እቲ ዝወርድ ዘሎ ትሑት ጠለብ ናይ ገዛውቲ እቶም ዓበይቲ ካምፓኒታት ናይ ሃነፅቲ ገዛ ነቲ ዝሰርሕዎ ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ዘሎ ፕሮጀክት ገዲፎሞ ይኸዱ ከም ዘለዉ ዘርኢ ስእልታት ቀሪብናልኩም ኣለና። እዚ ሕጂ ኣብ ቴክሳስ ውፅእ ኢልካ ኣብ ዝርከብ ዘሎ ዝህነፅ ዘሎ ገዛውቲ ክሳብ ክንደይ ሓደሽቲ ገዛውቲ ይህነፅ ከም ዝነበረ ሓደ ፅሉል ተበግሶ፣ ብሓቂ ፅሉል ክትብሎ ትኽእል ኢኻ። ካብ 2020 ዝተገበረ ዕቤት ናይ ገዛውቲ መግለፂ ኣይርከቦን እዩ። ናይ ሲንግል ሆም ገዛውቲ ናይ ሓንቲ ፋሚሊ ማለት እዩ። ናቶም ናይ ሲንግል ፋሚሊ ሆምስ ቅድሚ ኣብ 2020 ክንደይ ኣቢሉ ነይሩ መስለኩም? Let me look into the chart. 2020 ክኣቱ ከሎ ወርሒ ሓደ ከባቢ 500,000 ገዛውቲ ነይሩ። ሲንግል ፋሚሊ ሆም ማለት ናይ ሓንቲ ስድራ ገዛውቲ ማለት እዩ። ኣብ ውሽጢ ክልተ ዓመት ክሳብ ኣብዚ ሕጂ ዘሎ ግን ልዕሊ 800,000 ገዛውቲ ኮይኑ ኣሎ። ኦልሞስት 60% ወሰኽ ኣብ ክልተ ዓመት ገይሩ። ኣብዚ ክልተ ዓመት ዝሓለፈ እንተሪእና ከ እንታይ ኣጋጢሙ? መብዛሕትኡ እቲ ኢኮኖሚ ኣብ ዕፅዋ እዩ ነይሩ፣ ኣብ ክራይሲስ እዩ ነይሩ። ካበይ ዝመፀ ገንዘብ ዳዩ ክንድዚ ነውፂ ክፈጥር ኢሉ እንተኢልና፣ እቲ መንግስቲ ኣሜሪካ ይኹን ካልኦት መንግስታት ፕሪንት ዝገብርዎ ዝነበረ ገንዘብ፣ ብዙሕ ገንዘብ ፕሪንት ምስ ተገበረ ብዙሕ ገንዘብ ኣብቲ ሲስተም ስለ ዝመፅእ ካልእ ክትገብረሉ ስለ ዘይትኽእል እንታይ ኢኻ ክትገብር ትፍትን? ኣብ ባንኪ ተቐሚጥካዮ ዝኾነ ወለድ ስለ ዘይብሉ ወይ ብርኪ ክትገዝእ ኢኻ ወይ ገዛ ክትገዝእ ኢኻ ወይ ገለ ክትገዝእ ኢኻ። That's why ብምሉእ እቲ ኣሰት ክላስስ ንሰማይ ደይቡ ዝነበረ። እቲ ንላዕሊ ገፁ ዝድይብ ዝነበረ ዋጋታት ናይ ገዛውቲ ድማ ነቶም ሃነፅቲ እንታይ ኢልዎም? ገዛውቲ ንህነፅ ጥራይ እምበር ዕዳጋ መሊኡ ኣሎ ብምባል ሓበሬታ ስለ ዝቦም ዝነበረ፣ እቶም ሃነፅቲ ድማ ካብ መጠን ንላዕሊ ዓብዪ ኢንቨስትመንት ኣብ ምህናፅ ናይ ገዛውቲ ተዋፊሮም፣ ከምዚ ንሪኦ ዘለና ሬከርድ ሃይ። ኣብ ሬከርድ ሃይ ገዛውቲ ገዛኻ ሎሚ ጅምር ኣቢልካ ፅባሕ ኣይውዳእን እዩ። ስለዚ ልዕሊ 800,000 ናይ ሲንግል ሆም ጥራይ፣ ኣፓርትመንት ድማ ፅንሕ ኢልና ክንሪኦ ኢና። ናይ ኣፓርትመንት ክኸውን ከሎ ድማ ከምኡ፣ just one second፣ ኣፓርታማታት ከዓ ከምኦም ኣዝዮም ልዑል ቁፅሪ ናይ ኣፓርታማ እውን ተገይሩ ከም ዘሎ ኣብዚኣ ክንሪኦ ንኽእል። ስለዚ ከባቢ 826,000 ኣፓርታማታት ድማ ተሃኒፆም ኣለዉ። እዚ ኩሉ ወሰኽ መን እዩ ክገዝኦ? እቲ ዋጋ ኸ ሰማይ እዩ ነይሩ። ኣብ ዝሓለፈ ክልተ ዓመት ተሪናዮ ዋጋታት ላዕሊ እዩ ነይሩ። ስለምንታይ ከምኡ ኮይኑ? ብዙሕ ገንዘብ ኣብቲ ሲስተም ስለ ዝነበረ፣ ኣብ ካልእ ክትገብሮ ስለ ዘይትኽእል ቅድድም ስለ ዝነበረ። ሕጂ ግን ኣብ ገለገለ ማርኬትስ 30፣ 40፣ 50% እውን ኣቢሉ ክጎድል ጀሚሩ ከም ዘሎ ይሕብር ማለት እዩ። እዚ ድማ ነቶም ኣስተውዒልና ንኸይድ ዝጸናሕና፣ ገንዘብና ብኣገባብ ሒዝና ዝጸናሕና፣ ገዛ ምድላይ ዝነበርና፣ እቲ ዝዓበየ ዕድል እዩ ክኸውን። ሕጂ ግዝኡ ይብል የለኹን። ዓቕሊ ንግበር። ጽቡቕ ገይሩ ክጎድል እንድዩ፣ ብኸመይ ክንሪኦ ኢና ግን ስቴፕ ባይ ስቴፕ እናራናዮ ክንከይድ ኢና። So ኣብ ገለገለ ቦታታት ናይ ኣሜሪካ እቲ ዓቢ ምጉዳል ዝረኣየሉ ዘሎ ቦታታት ንኣብነት ሳክራሜንቶ ዝበሃል፣ ዳላስ፣ ኦስቲን፣ ፎኒክስ፣ ከምኡውን ሳልት ሌክ ሲቲ ገለ ከም ኣብነታት ይጠቕሱ። እዚኣቶም ዓቢ ምንሃር ናይ ዋጋታት ነይርዎም። ድሮ ምንቁልቋል ናይ ዋጋታት 10፣ 20፣ 30 እናበለ ዘንቆልቁል ዘሎ፣ እቶም ሊስትድ ኮይኖም ዘለዎ ገዛውቲ ክሽየጡ ስለ ዘይክእሉ ዘለዉ እናጉደልዎም ይኸዱ ኣለዉ ማለት እዩ። So እምበኣር ሕጂ እንታይ ክንርኢ ኢና? እዚ ናይ ገዛውቲ ማርኬት ወይ ከዓ ሃውሲንግ ማርኬት መብዛሕትኡ ግዜ ነቲ ዝመፅእ ረሰሽን ወይ ከዓ ምንቁልቋል ናይ ቁጠባ ወይ ኮንትራክሽን ናይ ቁጠባ ዝእንፍት እውን እዩ ይብልዎ ብዙሓት ክኢላታት። ኣብ ዝሓለፈ 50 ዓመት ንድሕሪት ተመሊስና እንተሪእናዮ መብዛሕትኡ ግዜ እቲ ሪል ስቴት እቲ ሆም ቢልደርስ ንታሕቲ ገጾም ክወርዱ ከለዉ ከምዚ ኣብዚ ቻርት ንሪኦ ዘለና ኣብ ገለ ፖይንት ናይቲ ምጉዳል ረሰሽን የጋጥም። ረሰሽን ማለት ከዓ ብሓፈሻ ካምፓኒታት ሰራሕተኛታት ዝሰጓሉ፣ ብዙሕ ሰብ ካብ ስራሕ ዝወፀሉ፣ ካምፓኒታት ውሑድ ኣፍራይነት ዝገብራሉ፣ እቲ ቁጠባ ድማ እናፀበበን ሽግር ድማ ዝጎልሓሉ፣ እቲ ኢኮኖሚ ድማ እቲ ዘይመርፀሉ ኩነታት እውን ክንብል ንኽእል። ስለዚ እዚ ሕጂ ኣጋጢሙ ዘሎ ክስተት ኣብ ዝመፅእ ኣዋርሕ እቲ ረሰሽን ዝበሃል ክስዕብ ከም ዝኽእል ክንሪኦ ኢና ማለት እዩ። ንኣብነት ኣብ ሰብዓታት ተሪና ኣብ ከባቢ 72 ጥርዚ ናይቲ ቀራባት ፀኒሑ ድሕሪኡ እቲ ናይ ሃውዚንግ ኮላፕስ ምስ ገበረ ኣብ መፋርቕ ናይ ሰብዓታት ኣቢሉ ኣብ 75 ገለ ኣቢሉ እቲ ረሰሽን ዝበሃል መፅዩ። ከምኡ ድሕሪኡ ናብ 77 ኣቢሉ ድማ ጥርዚ ንርኢ ኣለና። ኣብቲ ጥርዚ ደይቡ ከምኡ ድማ ካብቲ ጥርዚ ክወርድ ከሎ ኣገይን ኣብ ከባቢ ሰማንያታት ክልተ ግዜ ረሰሽን እቲ ኣብ ኣሜሪካ እቲ ሓደ ካብቲ ዝኸፈ ግዜ ዝነበረሉ እዩ። ድሕሪኡ እቲ ሳይክል ንሪኦ ኣለና። ንቕድሚት ሕልፍ ኢልና እንተሪና ኣብ 2006 እቲ ዝለዓለ ፅላለ ናይ ሪል ስቴት ዝነበረሉ ግዜ ምስ ሃረመ ድሕሪኡ ናይ 2007 ክራይሲስ ኣቢሉ 2008 ኣብ 2009 ኣቢሉ ቦቶም ሃሪሙ ማለት እዩ። እቲ ረሰሽን ድማ ኣብ ከባቢ 2008 2009 ዝነበረ ግዜ ንሓደ ዓመት ዝቐፀለ ረሰሽን ከም ዝነበረ ኣብዚ ድማ ሚልዮናት ዝቑጸሩ፣ ልዕሊ 8 ሚልዮን ዝኾኑ ኣሜሪካውያን ገዛውቶም ከም ዝሰኣኑን ከምኡ ክንዶም ዝኣኽሉ ድማ ካብ ስራሕ ከም ዝተሰጎጉን እቲ ዝኸፍአ ብትሪልዮናት ዝቑጸር ገንዘብ ካብ ፔንሽንስ ናይቶም ዜጋታት ከም ዝጠፍአን ኣብ ምሉእ ዓለም ድማ ሓደ ዓቢ ዓዘቕቲ ናይ ምንቁልቋል ናይ ኢኮኖሚ ከም ዘጋጠመን ኣብ ኤውሮጳ ከም በዓል ግሪክ፣ ከም በዓል ጥልያን፣ ከም በዓል ፈረንሳ፣ ከምኡውን ስፔን ብዓብዩ ሽዑ ዝተጎድኣ ገለገለ ሃገራት ካብኡ እውን ክሳብ ሕጂ ከም ዘይሓወያ ዝዝከር እዩ። ካብ 2010 ጀሚርና ንነዊሕ ክሳብ ሕጂ ዝኾነ ይኹን ናይ ሪል ስቴት ክራይሲስ ኣየጋጠመን ነይሩ። ዋላ እቲ ናይ ኮቪድ ክመጽእ ከሎ ዘጋጠመ ኣብኡ ረሰሽን ኣየጋጠመን ናይ ሪል ስቴት፣ ምኽንያቱ ሓጺር ግዜ ነይሩ ስለ ዝደየበ ንሪል ስቴት ኣይጸለዎን። በንጻሩ፣ ብመንጽሩ ድማ እቲ ናይ ሪል ስቴት ጽላለ ብዝለዓለ ናህሪ ከም ዝቐጸለ ርኢና። ሕጂ ድማ ሓደ ካብቲ ናይ 2006 ዝኸፍአ ክኸውን ዝኽእል ምንቁልቋል ከጋጥም ከም ዝኽእል ክኢላታት ይሕብሩ። ስለዚ ተዳሊና ክንጽበ፣ ብፍልጠት ክንርእዮን ከነስተውዕለሉን ከም ዝግባእ ድማ ክሕብር ይፈቱ። ብፍላይ ኣብ ሓደሽቲ ገዛውቲ ክንርኢ ከለና ሕጂ እንታይ የጋጥም ኣሎ? እዚ ሓደ ኒው ቢልደርስ እቲ ገዛውቲ ከምቲ ዝድለ ጠለብ ናቱ ጎዲሉ ስለ ዘሎ ዋጋታት ከጉድሉ ይጅምሩ ኣለዉ። ዋጋታት ከጉድሉ ምስ ጀመሩ ከ እንታይ እዩ ዘጋጥም? ኮንቴጅዮስ ኢፌክት ወይ ከዓ ተላጋቢ ሕማም ናይ ሪል ስቴት እዚ እንታይ እዩ ዘጋጥም? እቶም ሓድሽ ገዛ ክስራሕ ከሎ ከይተወደኦ ከለዉ እዮም ሰባት ዝገዝእዎ። ስለዚ ገለ ክፋል ናይቲ ገንዘብ ከፊልካ ኮንትራት ጌርካ ነቲ ገዛ ትጽበ ማለት እዩ። ሕጂ እቶም ኮንትራት ገይሮም ዝነበሩ ገዛ ልክዕ ከምቲ ንስኻ ክትገዝኦ ዝሓሰብካ ብ500,000፣ ብ600,000 ዝነበረ 20% ገለ ጎዲሉ ምስ ረኣኻ እንታይ ኢኻ ክትገብር? ኖ፣ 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 ካንስል ክገብሮ እየ ኮንትራት ኢኻ ትብል። ምኽንያቱ ስለ ዘይተወደአ ድማ ካንስል ክትገብሮ ትኽእል ኢኻ። ብኡ መንጽር ድማ ነቲ ሕማቕ ካብታ ዘላታ ተወሰኸታ ኸኣ ሞርጌጅ ድማ ቀደም 3% ዝነበረ ዓሚ ሕጂ 5፣ 7 እናበለ ክኸይድ ከም ዝኽእል ክኢላታት ይእምቱ። ምኽንያቱ እቲ ኢንትረስት ሬት እናደየበ ይኸይድ ስለ ዘሎ። ስለምንታይ? ኣብ ዝሓለፈ ቪድዮ ገይረ ነይረ። እቲ ኢንትረስት ሬት መንግስቲ ኣሜሪካ ነቲ ኢንፍሌሽን፣ ነቲ ዝቕባበ ንክቆጻጸር ኢንትረስት ሬት የደይቦ ኣሎ። ኢንትረስት ሬት እንተደይቡ ድማ ገዛ ዝገዝኡ ሰባት ዓቢ ሪስክ ኣለዎም። ምስዚ ልግብ ኢሉ ዝኸይድ ድማ ፎርክሎዠር ዝበሃል ኣሎ። ፎርክሎዠር ማለት ነቲ ንስኻ ሞርጌጅ ናትካ ወርሓዊ ክትከፍሎ ዝግባኣካ ክትከፍሎ ኣብ ዘይትኽእለሉ መጺኦም ነቲ ገዛ ካብቲ ገዛ ከውጽኡኻ ከለዉ። ፎርክሎዠር ኣብዚ ዓመት እዚ ክሳብ ኣብዚኣ ሕጂ ዘለናያ ፖይንት ጥራይሲ ብ700% ዓብዩ ከም ዘሎ ካብ ዝሓለፈ ዓመት ከምዚ እዋን ማለት እዩ። So ልዕሊ ኣሽሓት ገዛውቲ ኣብ ፎርክሎዠር ኣትዮም ከም ዘለዉ፣ እዚ ኸዓ ገና እቲ ዝዓበየ ክራይሲስ ከይመፀ ምዃኑ እቲ ናይ ሞርጌጅ ባንከርስ ኣሶሲዬሽን ዝበሃል ናይ ኣሜሪካ ኣብ ዘውፅኦ ሓበሬታ ይገልፅ ማለት እዩ። So እዚ ኩሉ ንዛረቦ ዘለና እንታይ እዩ? ሓደ ዓቢ ነውፂ ናይ ሪል ስቴት የጋጥም ኣሎ። ናይ ሓደ ሰብ ፀገም ነቲ ካልእ ዕድል እዩ። ቻለንጅ ንክልኡ ብድሆ ክኸውን ከሎ ንኻልኦት ድማ እቲ ዝበለፀ ኦፖርቹኒቲ እዮም ዝብልዎ። ኣብዚ ኣነ እቲ ቪድዮ ዝገብሮ ዘለኹ ብፍርሂ ክንርዕድ ዘይኮናሲ እቲ ዕድላት በይንና ድዩ ብእኩብ ድዩ ምስ ቤተሰብና ዲና ምስ ኣሕዋትና ተኣኪብና ገንዘብ እንተዘይብልና ሪል ስቴት ሙቭመንት ክንገብረሉ ንኽእል ግዜ ካብ ሕጂ ንደሓር ፕላን ንግበረሉ። ኣብ ዝመፃ 6 ወርሒ 8 ወርሒ ከከም ኩነታቱ ርኢና ናብ ሪል ስቴት ሙቭ ምግባር ይመኽረኩም ኣለኹ። ግን ከም ክንሓስበሉ ዝግባኣና እዩ። ምኽንያቱ ምኽሪ ክህብ ኣይግባኣንን እዩ፣ ብኸምዚ ምኽሪ ኣይወሃብን እዩ። መፅናዕቲ ንክትገብርሉ ግን ሓበሬታ ይህበኩም ኣለኹ ማለት እዩ። But that could be something። ኣብዛ ቻርት እዚኣ ሕጂ እንታይ ንርኢ ኣለና? እቲ ጠለብ ናይቲ ሓደሽቲ ገዛውቲ ክሳብ ክንደይ ንታሕቲ ወሪዱ ከም ዘሎ፣ እቲ ቀረብ ከ ክንዲ ምንታይ ኣብ መንጎ እቲ ቀረብን ሓደሽቲ ገዛውትን እቲ ጠለብን ክንድዚ ኮይኑ ኣሎ። ስለዚ ጠለብ እንተዘይብሉ ሓደ ንብረት ኣብ ዕዳጋ እንታይ ዝኸውን? ዋግኡ እናጎደለ እናጎደለ እዩ ዝኸይድ። ስለዚ ናይ ግዜ ሕቶ ደኣ እምበር እቲ ዋጋታት ብዓቢ ምጉዳል ከጋጥም ከም ዝኽእል ክንፈልጥን ከነስተውዕልን እሞ ተዳሊና ዘድሊ ምንቅስቃስ ክንገብር ይሕብር ማለት እዩ። So ኣብዚኣ ሕጂ እቲ ሪል ስቴት ማርኬት ብዙሕ ጥንቃቐን ብዙሕ ፍልጠትን ብዙሕ ምድላዋትን ዘድልዮ ምዃኑ ምፍላጥን ምግንዛብን የድሊ። እቶም ገዛ ገዚእና ዘለና ደው ንበል። I hope እቲ ሞርጌጅ ልዕሊ ዓቕምና ኣይከውንን ይኸውን። ኣብ ዝሓለፈ 2 ዓመት ብዙሕ ቪድዮ ገይረ ኣነ ገዛ ንምግዛእ ክንጥንቀቕ ኣለና፣ እቲ ዋጋታት ሰማይ እዩ ዘሎ ይብል ነይረ። እዚ ድማ ኤግዛክትሊ ንኸምዚ እዩ። ምኽንያቱ ሪል ስቴት ነዊሕ እዋን ክድይብ ስለ ዝጸንሐ ኣብ ልዑል ጥርዚ እዩ ዘሎ። መብዛሕትኡ ሰብ ልዕሊ ዓቕሙ ገዛውቲ ክገዝእ ጸኒሑ። ሕጂ ግን ኣብቲ ዝግብኦ ዋጋታት ክጎድል ስለ ዝኾነ እቲ ዝዓበየ ኦፖርቹኒቲ ናይ ምግዛእ ብሕጂ እዩ ክመጽእ። ስለዚ ኣነ ይጽበዮ ኣለኹ፣ ንስኻትኩም እውን በብዘለኩም ዕድላት ክትጥቀሙሉ፣ መጽናዕቲ ክትወስድሉ። ነዛ ቪድዮ ሪኢኹም ኬድኩም ስጉምቲ ውሰዱ ይብል ኣለኹን። ጌጋ። እዚ ብመጽናዕቲ ክግበር ኣለዎ። እቲ ዝበለጸ ድማ ኣብ ሪል ስቴት ኢንቨስትመንት ትራስት ዝበሃሉ ዓበይቲ ናይ ሪል ስቴት ዘጣመሩ ካምፓኒታት በብንእሽተይ ኣብኦም ብመንገዲ ስቶክ ማርኬት ኢንቨስት ምግባር እቶም ዝበለጹ ክኢላታት ናይ ኢንቨስትመንት ንዑ እዮም ሪኮሜንድ ዝገብሩ። ምኽንያቱ ገዛ ክትገዝእ ከለኻ ንክትነብረሉ ጽቡቕ እዩ። ከም ኢንቨስትመንት ክኸውን ከሎ ግን ብዙሕ ሪስኪ ዘለዎ ገዛ፣ ብዙሕ መጽናዕቲ ድማ የድልዮ። ስለዚ ብጥንቃቐ ክንሪኦ ክንገዝእ መደብ ዝነበረና ግን ኣብዚ ዝመጽእ ዘሎ ዓመት እቲ ዝበለጸ ዕድል ናይ ገዛውቲ፣ እቲ ዝበለጸ ናይ ኢንቨስትመንት ኦፖርቹኒቲ ኣብ ሪል ስቴት፣ ኣብ ስቶክ ማርኬት፣ ከምኡውን ስቶክ ማርኬት ብዓብዩ ጎዲሉ ከም ዘሎ ንእግረ መንገደይ ክጠቕሶ፣ ኣብዚ ሕጂ እዋን ጥራይሲ ከባቢ 80,000 ዝኾኑ ናይ ክሪፕቶ ሚልዮነርስ ዝነበሩ ካብ ሚልዮነርስ ደረጃ ወሪዶም ከም ዘለዉ። ኣብ ዝሓለፈ ዓመት ክሪፕቶ፣ ቢትኮይን፣ ኢቴሪየም ሰማይ ብምንባሮም ክንደይ ሰባት እዮም ሚልዮነራት ነይሮም። ክንደይ ክቡር ነገር፣ ክቡር መኪና፣ ክቡር ገዛውቲ ገለ ይገዝኡ ነይሮም። እዚኦም ኩሎም ሰባት ደኽዮም ስለ ዘለዉ ሕጂ መብዛሕትኡ እቲ ነገራት ታሕቲ ወሪዱ ዘሎ። ስለዚ ንኹሉ ይኹን ነገራት ንምግዛእ ኣብቲ ዝበለጸ ኩነታት ብሕጂ እናተፈጠረ ክኸይድ። ስለዚ እዚ ሓበሬታ እዚ እቲ ዘሎ ኩነታት በብእዋኑ ኣናላይዝ እናገበርኩ ሓበሬታ ክበኩም እየ። ስማዕ ኣቢልኩሞ ስጉምቲ ኣይትውሰዱ። ምስ ሰማዕኩሞ ተወሳኺ መጽናዕቲ ግበሩ። ክትገብሩ ዘይትኽእሉ ተኾይንኩም ቁሩብ ጽንሑ፣ ተወሳኺ ሓበሬታ ክገብረልኩም እየ። እቲ መጽናዕቲ ዘድልየኩም ኣርእስታት ድማ ብዛዕባ እዚ እውን ግበረልና ዝብል ሕቶታት ክትገብሩ ትኽእሉ ኢኹም። ብኮሜንት ኣይምልስን እየ። ንኹሉ ርእየ ንኹሉ ክጠቅም ይኽእል እዩ ዝበልክዎ ብመንጽር ቪድዮ ገይረ ክሰርሓልኩም ክፍትን እየ። እዛ ቪድዮ እንተፈቲኹማ ላይክ ሃብዋ፣ ናብ ካልኦት ክትበጽሕ ክትጠቅም ስለ ትኽእል ሼር እንተገበርኩማ ጽቡቕ እዩ። ናትኩም ርእይቶ፣ ናትኩም መተባብዒ ቃላት ድማ ክጽበየ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።